ዓርኪ ኣለኪ ዶ ኣፍቃሪ ዋላስ እንታይ ትብል ሕቶ ሃንደበት ምስ ሓተታ፣ ኣብ መንጎ ዕላሎም ኣለኒ ድያ ክትብሎ ዋላስ የብለይን ስምዒታ ተፈራረቐ። እንታይ ደኣ ስቕ ኢልኪ? እዛ ሕቶ ደስ እንተዘይላትኪ ክገድፋ። ኣብ ሓደ መርዓ ኣበይ ሽዑ ተላልዮም ኣብ ድቕ ዝበለ ዕላል ድማ ኣትዮም ዘለዉ። ኖ ኖ ኣይጸላእኩን ኢላ መሊሳ ትም በለት። ስቕታኺ የብለይን ዝምስል እሞ ሎሚ ምሸት ብሓንሳእ እንተማሲና እንታይ ይመስለኪ ምስ በላ፣ ብስንባደ ነቲ መሬት መሬት ዝጥምት ዝነበረ ዓይና ነቒላ ሓንሳብ ናብኡ ጠሚታ መሊሳ ናብቲ ዝነበሮ መለሰቶ። ግና ሕጂ እውን ክትዛረብ ኣይተሰምዐትን። ርኢኺ ኣለኺ ጽብቕቲ ፍጥረት፣ ካብዚ እኩይ ሰብ ንዓኺ ዓይነይ ዘውደቐልኪ ፍሽኽታኺ ኮነ ኩሉ ነገራትኪ ስለ ዝመሰጠኒ እዩ። ብጣዕሚ ተፈታዊት ሰብ ኢኺ። በቃ ርእይ ምስ ኣበልኩኺ ፍሉይ ቦታ ክህበኪ ግዜ ኣይወሰድኩን። ጥራይ ሕራይ በለኒ እምበር ጽቡቕ ምሸት ክነሕልፍ ኢና ምስ በላ፣ ሽሕ ግዜ ኣይትፍለጦ ደኣ እምበር ኣከዳድንኡ ኮነ መልክዑ ክጅመሩን ስሒብዋ ስለ ዝጸንሐ ኣይክውንን ክትብል ኣይደፈረትን። ኢዱ ሰዲዱ ኢዳ ምስ ሓዛ ዝኾነ ግብረ መልስን ኢዳ ክትስሕብ እውን ኣይተራእየትን። ተስፋ ስለ ዝረኸበ ኢዳ እንዳደረዘ፣ እሞ ጽብቕቲ ተሰማሚዕኪ ኣለኺ ሓቀይ ምስ በላ፣ ሕጂ እውን እወ ወይ ኖኖ ኣይበለትን። በቃ ስቕ ኢላ። ድሌትካ ግበር የግዳስ ሓላፍነት ናይ ነብሰይ ኣይወስድን እየ ዝበለት እያ ትመስል። ንሱ ግና ከም ርዱእ ስለ ዝሓሰቦ ጽቡቕ ለይቲ ክሓድር እንዳሓሰበ ኣብ እዝና ጽግዕ ኢሉ ብሕሽኽታ ተፈታዊት ሰብ ኢኺ፣ ሎሚ ምሸት ዓለምኪ ከርእየኪ በላ ምስናይ ድሙቕ ፍሽኽታ። ውሽጣ ሕርኽርኽ ዝብላ ነገር ስለ ዘሎ ምስኡ ክትከይድ ደልያ ክንሳ ምሉእ ድሌት ግና ክኾነላ ኣይተራእየን። ኣብቲ ምድረ በዳ ሊብያ ዝገደፈቶ ዓርካ እዩ ንውሽጣ ረቢሽዎ ዘሎ። ካብ ሃገሮም ክወጽኡ ከለዉ ፍቑራት እዮም ነይሮም። ሱዳን ሰጊሮም ኣብ ሊብያ እውን ብሓንሳብ እዮም ከይተፈላለዩ ኣትዮም። እንተኾነ ኣብ ምሕዋል ደረጃ ንሳ ቀልጢፋ ስለ ዝኸፈለት ብሰንኪ ናይ ሰለስተ መዓልቲ ፍልልይ ንሳ ቀዲማቶ ዝወጸት። ግደ ሓቂ ምሳኻ ይሕሸኒ ክጽበየካ ኢላቶ ነይራ። እንተኾነ ዝቐደመ ኣይፋእ ግድን ክትከዲ ኣለኪ ስለ ዝበላ'ያ ተበጊሳ። ዕድላ ጸቢቑ ኸኣ ብሰላም እንተኣተወትካ ኣብ ሊብያ ዝገደፈቶ ዓርካ ግና ናይ ዕድል ነገር ኮይኑ ኣብታ ንእሽተይ መርከብ ተሰቒሉ ዓዲ ጥልያን ተረኣኹ እንዳበለ ከሎ ብየን መጹ ዘይተባህሉ ምስ መካይድቱ ካብ ባሕሪ ጨውዮም ምስ ወሰድዎ ንሳ ናብ ኤውሮጳ ካብ ትኣቱ ደሃይ ከይረኸበት 3 ዓመት ዘቑጸረት። ኣብዚ ውሽጢ 3 ዓመት ብኣወዳት ዝተፈተነቶን ዘሕለፈቶ ሽግር ንሳን ፈጣሪ ጥራይ እዮም ጽቡቕ ገይሮም ዝፈልጡ። ኣብ መልክዕ ደረጃ እንተበጺሕካ ብኣገላልጻ ደቂ ሰባት ከምቶም ጽቡቓት ዝበሃላ ኣይኮነትን። ግና ጨው ዘለዋ ጓል እያ። ብፍላይ ፍሽኽ ክትብል ከላ ድማ ኣዝዩ ዘጸብቐላ። ካብ ንፍቕርን ሓዳርን ሓሊፎም ንሓንቲ ለይቲ ዝብህግዋን መዓር መዓር እዩ ብዙሓት እዮም ነይሮም። ግና ብቐሊሉ ትስዓር ጓል ኣይነበረትን። መጀመርታ ቋንቋ ተማሂራ ናይ 1 ዓመት ኮርስ ወሲዳ ድማ ብምሉእ ኣድህቦኣ ካብ ኩሉ ጫውጫውታ ክትርሕቕ ኣብ ስራሓ ተጸሚዳ ትሰርሕን ደሃይ ኣፍቃሪኣ እንዳሓተተት ናብራኣ ትመርሕን ምስ ኣወዳት ድማ ብጀካ ናይ እግዚኣብሔር ሰላምታ ካልእ ክህልዋ ኣይትመርጽን ዝነበረት። እንተኾነ መም ቁጽሪ ቴሌፎን ከም ዝህቦም ግና ዝተፈላለዩ ዓይነት ኣወዳት እዮም ዝድውሉላ። ብሰንኪ ከምኡን ሲም ካርድ ካብ ሓደ ብዙሕ ግዜ ቀይራ እያ። ምስ ኣፍቃሪኣ ክፈላለ ከሎ ሓደራኺ ከይጠልምኒ ትብል ቃሉ ኣብ ልባ ወቂጣ ትጓዓዝ ስለ ዝነበረት ዓብዪ ጽንዓት ሓይሊ ኮይና ተገልግላ ነይራ። ኮይኑ ዋላ እኳ ኣብዚ ኣትዩ ከይተባህለ ሽር እንተበለ ብተስፋ ከይረብረበት ትጽብዮ ዝነበረት። እንተኾነ ድሕሪ ናይ 3 ዓመት ትጽቢት 1000 ግዜ እኳ እንተዘይቀበጸቱ ተስፋ ኣብ ምቑራጽ ደረጃ በጺሓ። እቶም ዝተዃትኽዋ ዝነበሩ እውን መወዳእትኡስ እዚኣስ ትሰምዕ ኣይትመስልን ዝበሉ እዮም ዝመስሉ ዳርጋ ገዲፎምዋ እዮም። ብኡ መጠን ድማ ክትጽምዋን ሰብ ኣብ ክትደልየሉ ዝጀመረት ሰዓት እዩ ምስዚ ሰብ ኣብዚ እንዳ መርዓ ኣዳራሽ ተራኺባ ዘላ። እንተኾነ ልባ ሙሉእ ብሙሉእ ስለ ዘይኣመነሉ ዋላ እኳ ድላያ ይግበር እንተበለት ክትቀስን ዘይከኣለት። ንኣይ ኣብ ሓዊ ገዲፍክስ ምዛር ተራእየኪ ክንደይ ትጭክኒ፣ ናይ ዓመታት ፍቕርና ክትጭክንሉ፣ እዚ ኩሉ ኣይጠልምን ኢልክሲ ክትጠልሚ፣ ውሽጣ ከምኡ እንዳበለ ስለ ዘሸገራ፣ ውይ ኖኖ በጃኻ ክኸይድ ኢላ ሃንደበት ካብቲ ኮፍ ኢላቶ ዝጸንሐት መንበር ብድድ በለት። ናበይ ክትከዲ ጽብቕቲ ፍጥረት ኢሉ ብኢዳ ምስ ሓዛ ግና ደው በለት። ብኡ መጠን ድማ ክልተ ክልተ ኮነት። ብትዕግስቲ ተጸብዮ ኣጆኺ ሓደ መዓልቲ ክመጽእ ኢላ ብየማን ዘሎ ሕልናኣ ብጸጋም ዘሎ ድማ ምሽ እዚ ኩሉ ዓመታት ብትዕግስቲ ተጸቢኽዮ በቃ ዝመጽእ እንተዝኸውን ዘይመጽእ ረሲእኺ ህይወትኪ ግበሪ። ናይ ምንታይ ድሕር ድሕር እዩ ኣኽፊእኺ ደሓር ከኣ ዝተጸመምክዮ መዓስ ውሒዱ ሰብ ድማ ኢኺ ከም ሰብ ገለ ነገር ክትደልዪ ንቡር እዩ። ኣይ ዝፍትዎ ድንድግዲ ኣብ ቅድመኺ ተገቲሩ ዘሎ እንዳበሉ ብየማንን ጸጋም ኣናውጽዋ። ኣብ መወዳእታ ግና ምስቲ ጸጋማይ ሕልናኣ ስለ ዝተሰማምዐት ምስ ኣብቲ እንዳ መርዓ ዝተላለየቶ ሰብ እንታይ ከም ዝገበረላ እግዚኣብሄር ዋናኣ ምስኡ ክትከይድ ድሕሪ ናይዚ ኩሉ ዓመታት ምጽማም ዝተሰማምዐት።